ቱር ደ ፍራንስ ሎሚ 195 ኪሎ ሜትር ዝሸፈነ መበል 12 መድረኹ ኣሰላሲሉ ሙሉእ ዝርዝሩ ኣማኒኤል ኣልኣዛር ዘዳለዎ ጸብጻቢ ሰብ ኤርትራውያን ተቐዳደምቲ ተሓቁፍ ደቡብ ኣፍሪቃዊት ክለብ ኤምቲኤን ኩቤካ ኣብ መበል 12 መድረኽ ቱር ደ ፍራንስ ብደቡብ ኣፍሪቃዊ ተቐዳዳማይ ሉዊስ ሜንትጆስ 50 ተርታ ብምሓዝ ድሙቕ ዓወት ኣመዝጊባ። እዚ ሓደ ካብ ትስፉዋት ሓኹርቲ ዓቐብ ኣፍሪቃውያን ተቐዳደምቲ ዝኾነ ሉዊስ ሜንትጆስ ጸወታ ክዛዘም 12 ኪሎ ሜትር ምስ ተረፎ ካብ ጽርግያ ወፂኡ ከቢድ መውደቕቲ ኣጋጢምዎ ከብቅዕኡ እናደመየ ነቲ ውድድር ዛዚምዎም። ካብ ዝኸበዱ መድረኻት እዘይ ዓመት ቱር ደ ፍራንስ ዝኾነ መበል 12 መድረኽ 195 ኪሎ ሜትር ዝሸፈነ ኮይኑ ስጳኛዊ ተቐዳዳማይ ሩስያዊት ክለብ ካቱሻ ጃኩም ሮድሪገዝ መሊቑ ብምውፃእ ቀዳማይ ኮይኑ ተዓዊቱ። ደኒማርካዊ ጃኮብ ፉልሳንግ ካልኣይ ተርታ፣ ፈረንሳዊ ሮማን ባርዴ ድማ ሳልሳይ ተርታ ሒዙ። ንብጫ ማልያ ዝወዳደሩ ተቐዳድምቲ ኣብቲ ተሪር ዓቕብ ድሕሪ ዘካይድዎ ተደጋጋሚ መጥቃዕትታት ከይተፈላለዩ ሕንጻዝ ረጊጾም። በዚ መሰረት ኣብ ግዜ ዝመጸ ለውጢ የለን። ብሪጣንያዊ ክሪስ ፍሩም ብጫ ማልያ ለቢሱ ነቲ ካልኣይ ኮይኑ ዝስዕቦ ዘሎ ቲጄ ቫንጋርደን ብ2 ደቂቕን 52 ካልኢትን፣ ንሳልሳይ ዘሎ ኮሎምቢያዊ ናይሮ ኪንታና ድማ ብ3 ደቂቕን 9 ካልኢትን በሊፅዎም ኣሎ። ፍሩም ንማልያ ኣንበሳ ዓቕብ እውን ብ61 ነጥቢ ቀዳማይ ኮይኑ ለቢስዋ ይርከብ። ኣብ ዓቕብ ብ52 ነጥቢ ካልኣይ ተርታ ሒዙ ዘሎ ናይ ሎሚ ተዓዋቲ ስጳኛዊ ጃኩም ሮድሪገዝ ኣብ መበል 13 መድረኽ ነዛ ማልያ ለቢሱ ክጓዓዝ እዩ። ኣብ ቀዳማይ ሰሙን ንማልያ ኣንበሳ ዓቕብ ለቢሱ ን3 መድረኻ ዝተጓዕዘን 4 ግዜ ኣብ ፖዲየም ዝደየበን ኤርትራዊ ተቐዳዳማይ ዳንኤል ተክለ ሃይማኖት ኣብዚ ብከቢድ ዝናብ ተሰኒዩ ዝተዛዘመ መበል 12 መድረኽ 17 ደቕ ድሒሩ መበል 35 ተርታሒዙ ውድድሩ ፈጺሙ። ዝነእሰ ተቐዳዳማይ ቱር ደ ፍራንስ መርሃዊ ቅዱስ ድማ 33 ደቓይቕ ድሒሩ መበል 102 ተርታ ብምሓዝ ነዚ መድረኽ ፈጺምዎ ኣሎም። መበል 13 መድረኽ ቱር ደ ፍራንስ ዓርቢ 17 ሓምለ ጎላጉል ብዝዓብለሎ ጽርግያ 198.5 ኪሎ ሜትር ክሽፍን እዩ። እቶም ኣብ ተኸታታሊ 3 መዓልትታት ብዓቕብ ክሳቀዩ ዝቐነዩ ቮላቺስታታት ድማ ኣብዚ ናይ ዓርቢ መድረኽ ተመሊሶም ኣብ ከቢድ ቅጽበታዊ ውድድር ክጽመዱ ትጽቢት ይግበር።